تشرح نجمر مستوى قطتا جميرنايو ካልገርመኩም ኣብ ሓጭር ግዜ ውሽጢ ብዙሓት ዕስቶታት ብዙሓት መደባት ሒዝና መፂና ኣብ ኣድማሳዊ ሚድያ ውሽጢ ኣለሻ ሰብና ልብል ዋናነት ኣብ ትግራይ ሰበለዋ ዝብል ዝዓይነቱ ኣብ ዝተፈላለዩ ና ቢዝነስ ይኹን ና ኣርት ይኹን ጋዜጠኛታት ብርክት ዝበሉ ተዋሳእቲ ብርክት ዝበሉ ብዙሕ ተመክሮ ለለዎም ዓበይቲ መናእሰይ ክኾኑ ይኽእሉ ህፃናት ክኾኑ ይኽእሉ ብዝተፈላለየ መንገዲ ብቻ ተጋሩ ኮይኖም ኣብ ፅቡቅ ደረጃ ለለው ኣብ ዝተፈላለዩ ሞያ ለለው ሰባት ናምፃና ንኣለሽና ምክንያቱም ኣብ ኣዲስ ኣበባ ኢና ንርከብ ሕዚ ማእኸልና ኣዲስ ኣበባ እዩ ትግራይ ለለዎ ትግራዋይ ለለዎ ታለንት ለለዎ ክእለት ንኣለሽና ናምፃና ነቕርበሉ ፕሮግራም ለው ካልኦት ትሕዝቶታት እውን ኣለውና